ምሳይ ደቀስ ወይ ክብሌ ሃንደበት ድቡላይ ወሪድዎም ዝገብሮ ጠፊእዎ ድማ ኣቕሎ ኣጽቢቡ ኣለ በጣም ተኣዲሙ ናብ ገዝኣ ኸይዱ ግዲ ሓቂ ካብ ሓድን ብዙሕ ግዜ ተመላሊስዩ ስሒቑ ተጻዊቱ በሊኡ ቡን ሰትዩ ጥራሕዩ ግና ዝምለስ ነይሩም ከም ምቅራውን ጽቡቕ ይቃረብ ወይም መጠን ድማ ይሓልላም ሓልዮት ክበሃል ከሎ ግና ስኢሉ ካብ ክሳን ላዕሊ ዘይኮነስ ካብ ልቡ ዝመንጮ ቅንዕና ዝተመልኦን እዩ። ይኹን እምበር ካብ ኣዋል ሓደ ንፉስ ምሓላው ከማልስ ኣይጽበን እዩ። ሓደን ንሱ ዝደለያ ካብ ጥራሕ ዘይኮነ ካብ ዝኾነ ሰብ ኣክብሮ ጥራሕ እዩ። ኣብ ክብረቱ ዝመፁ ዝኾኑ ይኹን ኣይጻወርን እዩ። ኣብ ዓለም ልዕሊ ሓብትን ዝናን ዝስራዕ ክብረት እዩ ዝብል ዝኾነ ሰብ ንክብረቱ ኣብ ዋጋ ዕዳጋ ዝኣቱ እንተኾይኑ ዋጋ የብሉኒ ዝብል ክንዲ ዝኾነ ኩሉ ብዘይ ምጽብጻብ እንዳግበረላ ንሓንቲ ካልእ ትኹን ግና ብክብረቱ ኣይትጻወትን እዩ። ንሳ እውን ነዚ ትፈልጥ እያ። ብዝተኻእላ መጠን ብገለ ከይተኮሪ ኣዝዩ ልዑል ጥንቃቐ እያ ትገብር ነይራ ክሳብ ቀረባ እዋን። ይኹን እምበር ሓለይቱ ኣብ ልዕልያ ዘለዎ ኣክብሮት ተደማሚሩ ኣብ ደም ሰራውራ ምስ ኣተወ ከም ተራ ሰብ ምርኣይ ሓሊፉ ካብቲ ሰብ ዝግምቶን ላዕሊ ኣብ ፍቕሪ ስለ ዝወደቐት ንክብረቱ ክትፈታተኖ ዝጀመረት ካብ መጠን ላዕሊ ከም ዘፍቀረቶ ዝተፈላለየ ምልክታት ደጋጊማ እኳ እንተረኣየት ክትምስጦ ኣይከኣለትን። ብጌጋ ብዓይኒ ፍቕሪ ርኢዋ ኣይፈልጥን። ብዛዕባ ፍቕሪ ወዲ ፍቕሪ እውን ምስኣ ተዛሪቡ ኣይፈልጥን። ካልኡ ተጻዊቱ የኣሊሉ ዘምጾ ጥራሕዩ ገይሩ ዝኸይድ እዚ ንወዲ ከምዝን ተደማሚሩ ጓል ፍቕራ ክውስኽ እምበር ክጎድል ኣይተረኣየን። መወዳእታ ኣብ ክተመዛዘናሉ ዘይትኽእል ደረጃ በጽሐት። ለይቲ ኮነ ቀትሪ ንሱ ጥራሕ እዩ ዝረኣዮም። ኣብ መዓልቲ 1,000 ግዜ ደውሉ ይመጽእ ገለም። ነዚኣ ፍልይ ዝበለ እዩ ብሕፅር ዝበለ ልዕሊ ሰባ ብፍቕሪ ቃልቃል ኢላ ከም ዘፍቀረቶ ክርድኣላ ዝተፈላለየ ምልክታት ገይራ ምርዳእ ምስ ኣበያም ክብረ ንጽሕና ሂባ ከም ተፍቅሮ ክትሕብሮ ዝወሰነት ናይ መወዳእታ ሓሳብ ዝመጸለ በቃ ንሱ ጥራሕ እዩ። ክንዲ ዝኾነውን ናብ ገዝኣ ክመጽእ ዝፀውዐቱ ኣብቲ ገዛ ኣታይ ወፃኢ ስለ ዝኾነ ከምቲ ልሙድ ብገርሒ ኸይዱ እንተኾነ ገዛ ብፍሉይ ተሸላሊሙ ኣዝዩ ማዕሪጉ ንሳውን ከም ፀሓይ ደሚቓ ከም ሉል ኣንጸባሪቓ ምስ ናይቶም ጨንዓ ነበረት። እንታይ ዝበለ ፍሉይ መዓልቲ ኣሎ ኮይኑ ዳኣሉ እንዳበለ ምስ ኣግርሞቱ ነቲ ኣብ መብልዒ ጣውላ ዝተደረደረ ዝተፈላለየ ዓይነት ምግብን መስተታትን ተኣዘበም። ፍሽክተኣ ኮነ ሓጎሳ ናይ ዓለም ሙሉእ ዝተኮናተረተዩ ዘምስለላም ኣብ ከምዚ ውሳነ በፂሒ ኢላ ከመን ከም ሰብ ሸቀልቀል ኣይበለትን። በቃ ሓንሳብን ሓዋሩን ጨኪና ወሲኖም ምስ ኩሉ ሽሻይ እንኩላይ ነብሳ ተደለ ዝጸንሐቱም ካብ ብውሽጡ ምግራም ሓሊፉ ዘረባ ኣይወፃእን። ንሳውን ይገረም ዝበለታ ትመስል ንገለ ደቓይቕ ዝኸውን ቃል ኣስተንፈሰትን። እንታይ ፍሉይ ነገር ኣሎ ድዩ ክብል ግና ጸኒሑስ ተወከሰም። ንቐድም ንብላዕ ንስተሞ ሽዑ እንታይ ከም ዘሎ ብግብሪ ክትሪኢኻ ክትብል ብድፍረት ተዛረበት። ዘረባኣ ግዳ ሓቂ ኣይተረድኦን። ንኣከዳድና ግን የጥምት ነበረም። ጉበጣ ዘብል ክዳና ተኸዲኖም ሓደ ኣዋልድ ኣብ ልዕሊና ከምዚ ተፈጺሙ ዝብላ በዓላትን ብዝገብርኦ ጌጋ ኣከዳድና እዩ። ቤና ኮይና ንስምዒት ወዲ ተባዕታይ ዝፈታትን ክዳን ጌራ የማን ፀጋም ዝትብል ወዲ ኣብ ዘይሓሰቦ ነገር ክኣቱ ይኽእል እዩ። ሽዑ ተተሓሒዝካ ኣብ ፀገም ዝያዳ ግን ንሳ ክትሕሰ ትኽእል እዮም። ግቡእ ኣከዳድና ምኽዳን ካብ ሓደጋ ከም ዘድሕን ምግንዛብ ተመራፂ እዩ። እዚኣ ግና ብድሌታ ክትጉበጥ ዝተዳለወ ትርግብት እያ። ፍቕሪ ዘንቀሎ ኣተሓሳስበይ እሞ ንብልዓ ደሞ በለት ንክትስእ ኢዳ እንዳዘርግሕትሉ እቶም ጨንዓ ከይተረድኦ ኢዱ ከም ዝሰድድ ገበሮም። ይዛርፎ ናብቲ መመገቢ ጣውላ ኣበለት በብዓይነቱ ጸብሐትሉ ነቲ ዝመረፁ ቢራ ከፊታ ቅድሚ ንኣ ምኩላሳ ኣኮለሰቶም። ኣብ ሓደ ግና ደው ኣይበለን። ከምዛ ኢድ ዘይብሉ ተደጋጋሚ ምስ መግቢ ተጠቕሊላ ኣብ ነፍሱ እንተተኣቱን ኣይምጸልአትን። ብዓይኒ ፍቕሪ እንዳጠመተት ከም ዝኣደን ውላዳ ብሓልዮት ትምግቦ ብልዕስተ ኣብዝሐትሉ
ዝኣክሎ በልአ ሓደ ክልተ ቢራውን ሰተይሙ ክዛረብ ጀመረ እሞ ምክንያት ናይዚ ኩሉ ሸይ ምስ ነገር ክንዶ ክብል ብፅጋብ ተወጢሩ ተዛረበ ብላ እንዳበለት ልዕል ኣቐኑ ይበሊኡ ሓንሳብ እሞ ዝበልዓናይ ፍኹስ ይበለና ክትብል መልሲ ሓበት ድሕሪ ከባቢ ሰዓት ይኸውን ግና ኣብ መደቀሲ ክፍላ ኮይና ፀውዐቱም ብጊጋ ናብ መደቀሲ ክፍላ ኣቢሉ ኣይፈልጥን ገድሓንዳ እንዳበለ ብስከፍታ ማዓፆ ክሓኩሐቶ በለቶ ብጥዑም ድምፂ ቀስ ኢሉ ማዓፆ ምስ ከፈተ ንዝርአየ ነገር ምእማን ስለዝተፀገመ ብሓይሊ ኣፅዩ ድሕሪት ኣበለ ንኣዳሓናይ ተሰከፍ እቶ በለቶም ከመኢሉ ክኣቱ ዳርጋ ኩሉ ነብሳት ዘርኢ ቢጃማ ተኸዲኖም ግዲ ሓቂ ንሱ ኮይኑ እምበር ከም ገሊኦም እንተዝኾን ነይሩ ስባ ካልእ ነይሩ ተኸዲንኪ ናብ ሳሎን ምፅን ክብል ናብታ ዝነበራ ተመለሰም ብልዓሊ ክዳን ድርብ ኣቢላ ጸርጸር እንዳበለት ኣርከበትሙ ኣታ ንስኻሖም ዲኻ ካን ቁሩብ ኣይርድኣካን እሞ እንታይ ምስ ዝገብር ኢኻ ከም ዘፍቀርካ ዝርድኣካም ዝተፈላለየ መልእክቲ ኣርኤ ንስሓ ግን ፈፂምካ ትርዳእ ሰብ ኣይኮንካን ዋላ ንዓቐኒ ፅልዓኒ ሎሚ ድንግል ናይ ኣረኪብ ኣመና ከም ዘፍቀረካ ክትፈለጥ ዝወሰንኩላ መዓልቲ እዮም በጣም ስለ ዘፍቀረካ ሂወተይ ብዘይበኣኻ ፈፂመ ክርኢ ኣይደለን ተፀሊለ ኣበድበድ ኢለልካ ኣለኹም እዚ ትሪኦ ዘለኹን ከም ተፀለልኩካ ዓብዪ ኣብነት እዩ ምስ በለቱ ኣመና ብዝተሓወሰ ስምዒት ሓዘነላ ደንገፀለም ኣብ ልዕሊኣ ፍቅሪ ዝበሃል የብሉን ዘይኸውን ሰብ ብምፍቃራ ብጣዕሚ ሓረቅም ከም ተራ ሰብ ይፈተውክን የክብረክን ክንኡ ዝኸይድ ስምዒት የብልን ከምዚ ክብል ከለኹ ግና ምስናይ ልባዊ ሓዘን እዩ ትፍቀርን ትፍተውን ሰብ ኢኺ ፍቅርኺ ንምግላፁን ክሳብ ክብረትኪ ኣሕሊፍኪ ኣብ መሓብ ደረጃ ዘበፅሕ ኣይነበረከን በንጻሩ ኣወዳትዮም ተማዊቶም ክውንኽ ዝግባእ ንሱ ድማ ኩሉ ዝተዓደለኪ ክብርቲ ፍጥረት ኢኺ ሓሳብ ልብኺ ብዘይ ምስማረይ ኣይተሓዝለይ ሓልዮተይ ኣክብሮተይ ኣቦት እዩ ነብስኺ ኣሕሊፍኪ ክትሕብኒ ምውሳንኪ ካብ ፍቅሪ ዝተልዓለ ከም ዝኾነ ስለ ዝርዳእ ከም ፎካስ ኣይቆፅረክን ግና ድማ ጌጋ ውሳነ ኣይትወስኒ ደጊመ ደጋጊመ ኣይተሓዝለይ ክብለኪ ጥራሕ ዝኽእል ንፍቅሪ ሓሲበኪ ስለ ዘይፈልጥ ክርድኣልኩን ዘይከኣልኩ ምስ በላም ዋላ ኣይተፍቅረኒ ድንግል ናይ ትወስዶ ንስኻ ኢኻ ኣይኮነን ክእምፅ እንድልለኡይ ክብል ምስ በለት ካብ ብልብኺ ከምዚ ይኹኑ ስለ ዝፈልጥ ኣሕዘልክኒ እንዳበለ ግና ኣዕለበጠ ዘይፍቅረኪ ክንሰይ ኣብ መራስሕኪ ዝኸይድ 100 ዓመት ክእሰር ድማ ይመርፅ ንስኺ ፈቃርን ገና ተስፋ ዘለክን ክንደይ ነገር ዝፅበይ ክሳብ ኢኺ ስለዚ ኣብ መራስሕኪ ክኸይድ ድላይ ኣይኮነን ስለቲ ንኣይ ድኹም ፍጥረት ዘፍቀርኪ ግና ብጣዕሚ የመስግነኪ ምስ በለ እዚ ሓልዮትካ እንድዩ ዝፃወተሉ ዘሎም ኣታኻ ማኽ ዓይነት ወዲ ኣብዚ ዓለም ይሕልዶ መመሊስካ ከም ዘፍቀረካ እንዲኻ ትገብር ዘለኻ እሞ ሕጂ ኣነ እንታይ ይኹን ከመይ ገይረ ክኽእሎ ቅንጣብትኩን ንኣይ ዝኹም ቦታ የብልካ ማለት ድዩ ኣታ እዚ ዕድለይ ክንደይ ከፊ በቃ ንሳይ ቃልካ ምስ በለቱ ምስ ናይ ነብኣታም ዝልወጥ ዝኾነ ነገር የብልን ሕጁን ደጊመ ክብለከ ዝኽእል ኣይተሓዘለይ ጥራሕ እዩ ንልብኺ ከም ዝኸበርኮ ይርድኣኒ ግና እንታይ ሞ ክገብር እንዳበለ ሓቂፉ ክእብዳ ስሕባ በለም ኣብ ሕቕፍኡ ተሸጊጦን እንተስ ክወፅኣላ ድዩ ከሮ ኣቢሉ ኣሲሩ ንሓዋሩ ክሕዛ ኣምሪራ ንብኣታ ደኣ ቀፀለት